ترخا أبزاغ قداماي ويانا ولدتات كفلطو زغبا حقኛ تاريخ دراسي يمانه ገብረ መስቀል تراخي ኃይለ ማርያም ገብረ ሕይወት ترخا أبزاغ كابشن 516 كسابشن 535 عامة مرز صنحه ورار أحمد جراني المنجستاون سلطان كريستياناو أمنة إثيوبيا أزي زخفة عنوات أو صحيلهم نيرون دحر سعرات ورار أحمد جراني منبر نجسنة كاب كابي توغلة تزاويرون بحاس أي سوسونيس زمن منجستي شن 595 كساب شن 623 عامة مرات أب غوندر تمسرته ናብ ጎንደር ዝተዛወረ ፖለቲካዊ ምምሕዳር ኢትዮጵያ ካብ ዘመነ ሃጸይ ፋሲል ጀሚሩ ኢትዮጵያ ካብቲ ኣውሽዋ ዝነበረ ዘላን ምምሕዳር ብዝሐሸ መልክዑ ቋሚ ፖለቲካዊ ማእኸል ንምስራት ክኢሉ ኣብያተ መንግስቲ ጎንደር ሃኒጽ እዩ እቲ ንዓመታት በወራር ኣሕመድ ግራኝ ዝወረደ ዕንወትን ብርሰትን ከም ብሓዲስ ጥጥዕሎ ኩነታት ተፈጢሩ ብዙሓት ዝዓነው ኣብያተ ክርስቲያናት እውን ዳግም ተሃነጹ ፖለቲካዊ ስልጣን ኢትዮጵያ ናብ ጎንደር ኣብ ዝተዛዋወረሉ እዋን ጂኦግራፊያዊ ኣድላይነትን ፖለቲካዊ ተሳትፎን ተጋሩ ዝለዓለ ነይሩ ካብ ጎንደር ንባጽዕ ተዘርግሑ ዝነበረ መስመር ንግዲ ከም ዓድዋ ዝበላ ከተማታት ትግራይ ውዕውዕ ጠለብን ቀረብን ንግዲ የተኣናግዳ ነይረን ጸጥታቲ ዝተዘርግሐ መስመር ንግዲ ይኹን ሓፈሻዊ ህልውናቲ መንግስቲ ኣብ ምሕላው ግደ ተጋሩ ዕዙዝ ነይሩ ንኣብነት ካብ ዘመነ መንግስቲ ሃጸይ ፋሲል ኣዝዮም ስሙይ ዝነበሩ ራእስ ፋርሱን ኣብ ዘመነ ደጉ ዮሐንስ ቀዳማይ 1659 ክሳብ 1674 ጸረ ቅብኣት ዝተልዓለ ተቃውሞ ኣብ ምምራሕን ኣብ ዘመነ መንግስቲ ሃጸይ ኢያሱ ኣድያም ሰገድ 1674 ክሳብ 1798 ድማ ንጉስ ኣውሪድካ ዓምዶ ጽዮን ዝተባሃለ ግለሰብ ንምትካ بتختلت ቅብኣት ዝተኻየደ ናይ ጎጃመቶት ዓመጽ ኣብ ምድምሳስ ሩኢ ዝኾነ ታራ መሪሕነት ተጻዊቶም እዮም ነገስታት ጎንደር እውን ካብ ተጋሩ ደገፍ ንምርካብ ምስ መሳፍንቲ ትግራይ ትግርኝ መውስዎ እናኣሰሩ ስጡም ዝምድና መስሪቶም ነይሮም ዘመነ መንግስቲ ጎንደር እንተኾነ ግን እቲ መጀመርያ ዘርኡ ዕብየት ኣይቀጸለሉን ቀስ በቀስ ውሽጡ እናበኽበኸ ኃይሊ ማእኸላይ መንግስቲ እናተዳኸመ ከደ ከባቢያዊ መሳፍንቲ ቅልጽሞም ብምሕያል ንማእኸላይ መንግስቲ ግብሪ ኣይን ግብርን ብምባል ነንበዓሎም እናተናሕንሑ እዛ እምባይ መን ይወርሳና ወሉ ሃገር ሙሉእ ናብ ህውከትን ቅልውላውን ዘእተውሉ ዘመነ መሳፍንቲ ናብ ዝበሃል ጊዜ ተቐየረ ብፍላይ ኣብ ዘመነ ንግስነት ሃጸይ ኢዮአስ 1747 ክሳብ 1762 ዓመተ ምህረት ኃይሊ ማእኸላይ መንግስቲ ካብ ሓደ ከባቢያዊ መስፍን ኣዝዩ ዝደኸመ ኮይኑ ነይሩ ኣብቲ እዋን ንትግራይ የመሓድሩ ዝነበሩ ራእሲ ስሑል ሚካኤል ኃይሊ ሚዛን ትግራይ ካብ ኩሎም ከባቢታት ኢትዮጵያ ዝበርትዕን ምግባር ክኢሎም ነይሮም ኣብ ዘመነ ራእሲ ስሑል ሚካኤል ኃይሊ ሚዛን ትግራይ ኣዝዩ ዝዓዘዘሉ ፖለቲካዊ ተሰማዕነትን ዝናን ተጋሩ ተራ ተቃላሳይነት ይጻወቱ ነይሮም ሃጸይ ኢዮአስ ካብ ከባቢያዊ መሳፍንቲ ዝለዓሎም ዝነበሩ ተቃውሞ ንኽዓግስሎም ንራእሲ ስሑል ሚካኤል ተማሓጸኑ ራእሲ ስሑል ሚካኤል እውን ንጻውዒቶም ንጉስ ተቐቢሎም ናብ ጎንደር ብምዝማት ነቶም ዓመጽቲ ዝተባሃሉ ዓቀይቶት መከትሎም ማዕርግ እንደራሴ ተዋሂቦም ድማ ገባር ሓዳጊ ቤተ መንግስቲ ጎንደር ኮኑ ድሕሪ ጊዜ ግና ኃይሊ ራእሲ ስሑል ሚካኤል እውን ከም ስግኣ ዝተገንዘቦ ሃጸይ ኢዮአስ ኣብ ልዕሊኦም ተንኮላት ፈሓሱን በዚ ዝተቆጥዑ ራእሲ ስሑል ሚካኤል ድማ ንሃጸይ ኢዮአስ ካብ ስልጣኖም ኣወገድዎም ንሽም ርእሰ ብሔር ዝመስል ንጉስ ኣቐሚጦም ድማ ሙሉእ ስልጣን መንግስቲ ኣብ ኢዶም ጨበጡ ተቐማጥነቶም ኣብ ጎንደር ብምግባር ድማ ልዕሊ ኩሎም መሳፍንትን መኳንንትን ኮይኖም ምእኹል ምሕደራ ይህቡ ነይሮም ኣብቲ እዋን ዝነበረ ስልጣን ራእሲ ስሑል ሚካኤል ፓርላማ ዘይብሉ ቀዳማይ ሚኒስትሪ ንምባል ይከኣል ኣቕሪጾምዎ ዝነበሩ ርእሰ መኳንንትን መሳፍንትን ዝብል ማሕተም እውን ስልጣኖም ናይ ቀዳማይ ሚኒስትር ዝመስል ምንባሩ ይዘረጋግጽ ቀላሳይነት ስልጣን ራእሲ ስሑል ሚካኤል ንኣስታት 40 ዓመታት ዝጸንሐ ስለ ዝነበረ ኣብ ታሪኽ ኢትዮጵያ ዓብዪ ጽዕንቶ ፈጣሪ ገይርዎም እዩ
ኣብ ታሪኽ ኢትዮጵያ ንጉስን ከይኮነ ንንጉስ ዘንግስን ዘውርድን ኪንግ ሜከር ፈላምን ብሕታውን ሰብ ክኾኑ እውን ኣኽኢልዎም እዩ። ራስ ስሑል ሚካኤል ዝተፈላለዩ ርክባት ወፃኢ ብምስራት ኣብ ናይ ወፃኢ ዝምድና ኢትዮጵያ እውን ኣድማዕ ስራሕ ሰሪሖም እዮም። ብመዳይ ቁጠባ እውን እንተኾነ ኣብቲ እዋን ክሳብ ቀይሕ ባሕሪ ወደብ ባፅዕ ዝነበረ ፀጥታ ብምኽባር ሰላማዊ ዝኾነ ንግዲ ንክካየድ ገይሮም እዮም። ራስ ስሑል ሚካኤል ንከባቢ ወደብ ባፅዕ ተቆፃፂሮም ዝነበሩ ቱርካውያን ወጊኦም ብምብራር ላዕላውነት ሃገሮም ዘኽበሩ ስሙይ ጅግና እዮም። ንትግራይ ክሳብ 1772 ዓመተ ምህረት ን40 ዓመታት ዝኣክል ዘመሓደሩ እውን እዮም። ዘመነ መንግስቲ ጎንደር ካብ ግዜ ናብ ግዜ ናብ ዝኸፍአ ፖለቲካዊ ቅልውላው ዘምርሕ ዝነበረ መንግስቲ ጎንደር ድሕሪ ሞት ራስ ስሑል ሚካኤል እውን ፈውሰ ይረኸበን። ድሕሪ ራስ ስሑል ሚካኤል ንትግራይ ዘመሓደሩ ራስ ወልደ ስላሴ እዮም። ራስ ወልደ ስላሴ ርእሰ ከተማኦም ኣብ ሕንጣሎ ብምግባር ካብ ኣልዋሃ ክሳብ ቀይሕ ባሕሪ ዝነበረ ግዝኣት ትግራይ ጠቕሊሎም ገዚኦም እዮም። ዋላ እኳ ከም ራስ ስሑል ሚካኤል ገባርን ሓዳግን እንተዘይኮኑ ትግራይ ብማእኸላይ መንግስቲ ጎንደር ይኹን ብከባቢያዊ መሳፍንቲ ዘይትድፈር ተፈራሒት ገይሮምዋ እዮም። ንትግራይ ትግርኝ ጠቕሊሎም ን29 ዓመታት ዘመሓደሩ ራስ ወልደ ስላሴ ብ1808 ዓመተ ምህረት ምስ ሞቱ ንራስ ወልደ ስላሴ ተኪኦም ንትግራይ ዝገዝኡ ደጃዝ ስዋጋደስ እዮም። ደጃዝማች ስዋጋደስ ንትግራይ ዝገዝኡለን 13 ዓመታት 1809 ክሳብ 1823 ዓመተ ምህረት ኣዝየን ናይ ሰላም ዓመታት ከም ዝነበራ ይንገር። ሓደ ጸሓፍቲ ታሪኽ እውን ወርቃዊ ዘመን ይብልዎም። ደጃዝማች ስዋጋደስ ብ1823 ዓመተ ምህረት ምስ ራእሲ ማርየ ኣብ ሽረ ማይ ኣስላም ዝተብሃለ ቦታ ውግእ ገጢሞም ክልቲኦም ተጋጠምቲ ኣብቲ ውግእ ሃለቁ። ንሞት ደጃዝማች ስዋጋደስን ራእሲ ማርየን ተበሊጾም ዝተልዓሉ ደጃዝማች ውቤ ንሙሉእ ትግራይ ኣብ ትሕቲ ቁፅፅሮም ኣእተዉ። ደጃዝማች ውቤ ዝገዝኡለን 29 ዓመታት ንተጋሩ ኣዝየን ሕሱማት ግዜአን ነይረን። ዘመነ ደጃዝማች ውቤ ሃፍትን ጥሪትን ትግራይ ዘብረሰ ህይወት ብዙሓት ተጋሩ ዝበልዐን ቅሳነ ዘስኣንን ሕሱም ግዜ ነይሩ። ኣብቲ እዋን ዝነበረ ኩነታት ኢትዮጵያ እውን ሓይሊ ማእኸላይ መንግስቲ ኣዝዩ ዝተዳኸመሉ ብከባቢያዊ መሳፍንቲ ድማ እቲ ሓደ ብልዕሊ እቲ ካሊእ ፀብለልታ ንምሕዳር ነንባዕሎም ዝዋግኡሉ እዩ ነይሩ። ፀድፍያን ትፈጥርስ ፎጋ ይፈጥር ከም ዝበሃል ግን እታ ናብ ጥፍኣትን ምብትታንን እተምርሕ ዝነበረት ኢትዮጵያ መድሕን ረኸበት። ደጃዝማች ካሳ ሃይሉ ድሓር ሃፀይ ቴዎድሮስ ነቶም እዛ እምባይ መን ይወርሳ ዝብሉ ዝነበሩ መሳፍንቲ ብሓይለን በርኪኾምዎም። እታ ተበታቲናን ተዳኺማን ዝነበረት ኢትዮጵያ እውን ናብ ሓደ ብምጥርናፍ ካብ ሓደጋ ምብትታን ኣድሒኖምዋ። ደጃዝማች ካሳ ሃይሉ ብ1847 ዓመተ ምህረት ዳግማዊ ሃፀይ ቴዎድሮስ ኣቢሎም ነገሱ። ዘመነ መሳፍንቲ እውን ኣብቂዑ። በዓል ዓብዪ ረኣይ ዝነበሩ ሃፀይ ቴዎድሮስ ንሃገሮም ሓድነትን ልምዓትን ንምምጻእ ብዙሕ ጻዕሪ ዝገበሩ ንጉስ እዮም። ኣብ ውሽጢ ዓዲ ብዝኽተልዎ ሓይሊ ዝተመልኦ ምሕደራን ይኽተልዎ ዝነበሩ ዘይውሕል ርክብ ወፃን ግን ዓብዪ ፈተና ከይኮኖም ኣይተረፈን። ብዝኣተውዎ ውሽጣውን ግዳማውን መዋጥር እውን ንዕንወት መንግስቶምን ሕልፈት ህይወቶምን ጠንቂ ኮይንዎም እዩ። ኣብ ዘመነ ሃፀይ ቴዎድሮስ ዝነበረ ኩነታት ትግራይ ፍጹም ሰላማዊ እዩ ነይሩ እኳ እንተዘይተባሃለም ካብቲ ብዘመነ ደጃዝማች ውቤ ዝነበረ ግዜ ግን ኣዝዩ ዝሐሸ እዩ። ድሕሪ ሃፀይ ቴዎድሮስ ዝነገሱ ካብ ኣገው ዝተለዓሉ ዋግሹም ጎበዜ ብ1860 ዓመተ ምህረት ሃፀይ ተክለ ጊዮርጊስ ተባሂሎም ነገሱ። ብ1863 ዓመተ ምህረት ድማ ነቶም ኣይግዛእን ዝበሉ ሓውሰወይቶም ደጃዝማች ካሳ ምርጫ ከገብሩ ናብ ትግራይ ዘመቱ። ብ5 ሐምለ 1863 ዓመተ ምህረት ኣብ ዓድዋ ማይ ዓሰም ዝተብሃለ ቦታ ውግእ ገጢሞም ሃፀይ ተክለ ጊዮርጊስ ተሰዓይሮም ተማረኹ። ነዚ ስዕብ ግጥሚ ድማ ተገጠመሎም። ላባ በዝበዝ ግብር በቶሎ እንዲደርስ ጥሬውን ጤፍ ቢልክ ተክለ ጊዮርጊስ ስልቻው ተፈቶ ትግራይ ላይ ቢፈስ አባ በዝበዝ ካሳ ቆላው እንደገብስ የወንዱ አባ ታጠቅ ተቀባይ ሆነ። ምን ነው በ3 ዓመት ደከመ ኃይል በአባ በዝበዝ ካሳ ታጥፎ ግንባር ተሸክመህ ወርደ አልጋህን ሰጠ
3 ዓመት ሙሉ የተሰራው አልጋ ከሰቆጣ ወርዶ ትግራይ ተዘረጋም። ለምን ትለኛለህ ሰቆጣ ሰቆጣ ጥንቱን አይደለም ወይ ለአክሱም የመጣ ዛሬ ጊዜ አግኝቶ ከላስታ ቢወጣ። ደጃዝማች ካሳ ምርጫ በ12 ጥሪ 1864 ዓመተ ምህረት ዮሐንስ ራብዓይ ንጉስ ጽዮን ንጉሰ ነገስት ካልኣይ ኢትዮጵያ ተዋሂሎም ብኢድ አቡነ አትናቴዎስ ተቀቢኦም አብታ ቅድስት ከተማ አክሱም ነገሱም። ስነ ስርዓት ንግስነት ሃፀይ ዮሐንስ አዝዩ ድሙቕ ነይሩ። ኣብቲ ስነ ስርዓት ጽምብል ዝተረኸበ ሙሴ ጀደው ዝተባሃለ ወጻእተኛ ከም ጸብጸቦ በዓል ንግስነት ሃፀይ ዮሐንስ ብጣዕሚ ድሙቕ ነይሩ። እቲ ጽምብል ንሰለስተ መዓልቲ ዝተኻየደ እንትትከውን 4000 ስቡሓት ተሓሪዶም 150,000 ገን ኢሜስ ተጸሚቑ። ሃፀይ ዮሐንስ ድማ ነቲ ስነ ስርዓት ንግስነኦም ንምድማቕ ዝተኣከበ ህዝቢ ወርቂ በቲኖምሉ። ካብ ጊዜ ሽፍትነቶም ኣትሒዞም ምስኦም ሓዊሮም ዝተጋደሉ መራሕትን ኣባላት ሰራዊቶምን ሹመትን ሽልማትን ሂቦምዎም። ብዕልልታ ጎይላ ሁራ ፈኸራን ሳዕስዒትን ክትብንቀር ዝበለት ቅድስቲ ከተማ ኣክሱም ንቕያዝ ተርፍ ጽምብል ንግስና ሃፀይ ዮሐንስ ኣተኣናጊዳ ይብል። ሃፀይ ዮሐንስ ኣብ ዙፋን ጸንሑለን 18 ዓመታት ላዕላውነት ሃገሮም ክደፍሩን ዝመጹ ባዕዳውያን ወረርቲ ኣብ ምምካት እዮም ኣሕሊፎምዎን። ካብ ሓመዳ ዑኽቲ ካብ መሬታ ስድሩውን ኣይህብን እናበሉ ንኢትዮጵያ ካብ ባዕዳውያን ወረርቲ እናሓለዋ ዝነበሩን ቃሎም እንተይዓጸፉ ንኽብራ ኹሉ ምስ ባዕዳውያን ወረርቲ ብጅግንነት እናተኳሽሑ ኣብ ዶብ ሃገሮም ዝተሰውኡ ብሕታዊ ኢትዮጵያዊ ንጉስ እዮም። ጠንካራ ፍቕሪ ሃገር ዝነበሮም ሃፀይ ዮሐንስ ንሰራዊቶም እንትመኽሩ ኢትዮጵያ እኖኻ እያ ፍተዋ፣ ኢትዮጵያ ሃገር ከኣ ሓልዋ፣ ኢትዮጵያ ኩሉ ነገር ከኣ ተሰውአላ ይብሉ ነይሮም። ብ1880 ዓመተ ምህረት ንባዕዳዊ ወራሪ ጣልያን ክወግኡ ናብ ሰሓጥ እንትዘምቱ ኣብ ዝገበርዎ ጻውዒት ክተት ድማ ከምዚ ኢሎም ነይሮም። ብጎጃም ጎንደር ሸዋ ወሎ ትግራይ ትግርኝ ብኩሉ ኩርናዕ እዚ ሃገር ዘለኻ ኢትዮጵያዊ ስማዕ። መላእ ሃገርና ኣብ ትሕቲ ኩናት ኣትያላ። መሬትና ክወርር ህዝብና ክሓርድ ሃይማኖትና ክራኽስ ኣዝዩ ገዚፍ ወራሪ ሰራዊት ጣልያን ናብ ዶባትና ይግስግስ ኣሎ። ኣነ ዮሐንስ ብህይወት እናሃለኹ ግና ሃገረይ ትውረርን ህዝበይ ኣይዋረድን ሃይማኖተይ ኣይራኸስን። ኩለኻ ዕጥቅኻ ተዓጢቕካ ተኸተለኒ ናብ ቅድሚት እምበር ንድሕሪት ከይትተርፍ። ጻውዒተይ ሰሚዕኻ ብድሕሪት ዝተረፍካ ስጋኻ ንኣራዊት ነብስኻ ንገሃንም ክኸውን እዩ። ኢትዮጵያ ዝተባሃለት ሃገር ቀዳማይ እኖኻ እያ፣ ካልኣይ ዘውድኻ እያ፣ ሳልሳይ ሰበይትኻ እያ፣ ራብዓይ ውላድካ እያ፣ ሓምሻይ መቃብርካ እያ። ስለዚ ፍቕሪ እኖኻ ክብሪ ዘውድኻ የዋህነት ሰበይትኻ ደስታ ውላድካን ሓቋፍነት ወይ ሓባይነት መቃብርካን ተረዲእኻ ትልዓል ኢሎም ነይሮም። ሃፀይ ዮሐንስ ምስ ባዕዳዊ ወራሪ ግብፂ ኣብ ጉንደትን ጉርዓን ዝገጠምዎም ውግኣት ጥራሕ 39 መዳፍዕ 15,000 ጠባናጁ 40,000 ኣብ ቅልትን ኣግማልን ብምምራኽ ሃገሮም ኢትዮጵያ ዘመናዊ ኣጽዋር ክትዓጥቕ ዝግበሩን ከምኒ ራእሱ ኣላ ኣባ ነጋ ዝበሉ ስምያት ጀነራላት ዘብቅዑን ውሕልልን ሓርበኛን መራሕ እዮም። ሃፀይ ዮሐንስ ዝሃነጽዎ ጠንካራ ሰራዊትን ዝማርኽዎ መጽዋርን ድማ ባዕዳዊ ወራሪ ጣልያን ኣብ ምምካት ብፍላይ ኣብ ኩናት ዓድዋ ዓብዪ ግደ ከም ዝነበሮ ይፍለጥ። ተጋሩ ኣብ ዘመነ ንግስነት ሃፀይ ዮሐንስ ኣብ ምምካት ባዕዳውያን ወረርቲ ተጸሚዶም እኳ እንተነበሩ ንዘመናት ስኢናዮ ዝብልዎ ንግስነቶም ናብ ትግራይ ዝተመለሰሉን ንብረቶም ካብ ሽፍታን ክትራን ተሓልዩ ዝሐሸ ፍትሕን ርትዕን ዝረኸብሉን ግዜ ነይሩ። ጽቡቕ ኣዝመራን እንጀራን ዝነበረሉ እዋን እውን ነይሩ። ናይ ብሓቂ ድማ ድሕሪ ሃፀይ ዮሐንስ ትግራይ ኣያ ዘይነበራ ሸፋቱን ከተርትን ከም ድልየቶም ዝዕንዱርላ ጥሜትን ሕማምን ዝተስፋሕፍሐላ ኮይና ንኣስታት 100 ዓመታት ጸኒሓ እያ። ትረኻ ኣብ ዛግራ ቀዳማይ ወያነ ወለደታት ክፈልጥዎ ዝግባእ ሓቀኛ ታሪኽ። ደራሲ የማነ ገብረ መስቀል፣ ተራኺ ሃይለ ማርያም ገብረ ሕይወት። ትረኻ ኣብ ዛግራ